ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታጠፊእና ዶ? ኣይመስለንን፣ ደሓን ኣለና መስለኒ፣ ኣይጠፋእናን። ብዝኾነ ከመይ ኣለኹም፣ ከመይ ኣለኹም እንዳበልና ኢና ንኹልኹም፣ ከመይ ኣለኹም እንዳበልና ኢና። እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሓበሻ ኤዱኬሽን በቃ ኸላስ ክትምዕብል ትገብርዎ ዘለኹም ቃልሲ ብጣዕሚ ኣዝዩና ደስ ይብለና። Thank you so much። እቲ ኮመንት ትጽሕፎ ብጣዕሚ ብጣዕሚ ኣዝዩ ሃናጺ ኮመንት፣ ኣዝዩና ነመስግን፣ የቐንየልና። So far ልዕሊ 7000 ፎሎወርስ ረኺባ ኣላ። ኣይተጸበናያን፣ ናይ ብሓቂ ጽቡቕ። ሕጂ እውን ካብኡ ንላዕሊ ክትከውን ተስፋ ንገብር። እዚ ኸኣ ንኹሉ ሰብ ትምህርቲ ክሳብ ዝኾነ ንኹሉ ንኽባጻሕ ሸር እንድሕር ጌርኩሞ ተመራጺ ማለት እዩ። የቐንየልና። ከምቲ ልሙድ መእተዊ ንእሽተይ መዚቃ ንገብሮ ነበርና፣ ዳርጋ ብዙሕ ተኻለፍቲ ረኺብና ኣለና እሞ ከነቋርጻ ኢና ንግዚኡ ክሳብ ምስ ገሊኦም ስምምዕ ንኣቱ። ትኽ ኢልና ናብቲ ሓጻር ትምህርትና ኢና ክንኣቱ። ኦኬ፣ ናይ ሎማዓንቲ ርእስትና እንታይ እዩ ዝብል ዘሎ? 16 ዝበለጻ። ስለምንታይ እየ ከ ዝበለጻ ወይ ከዓ ዝበለጸ፣ ብዙሕ ግዜኻን ጉልበትካን ካይተጠቀምካ ዝርከብ እቶት ማለት እዩ። እዚ ብእንግሊሽ እንታይ እዩ ዝበሃል? ፓሲቭ ኢንካም። ሶ እሳ ኢና ክንመሃር። እንታይ እዩ ፓሲቭ ኢንካም ብእንግሊሽ ወይ ከዓ ብትግርኛ ከዓ ንሕናስ ጉልበትና ኣብኡ ብዙሕ ካየፍሰስና ወይ ከዓ ብዙሕ ኣብኡ ነገር ግዜና ዓቂብና ንረኽቦ እቶት ማለት እዩ። ብጣዕሚ ኣዝዩ ኣገዳሲ ኣርእስቲ እዩ። ስፔሻሊ ናበይ እዩ እንታይ ይመስል ሓደ ብሓደ ናቱ እውን ብዙሕ እዩ ዘለና። ሶ ከምቲ ልምድ እቲ ኣብዚኣ ዘለሃኒ ንእሽተይ ሰክሪት ፓወርፖይንት እየ ክብለኩም፣ ናብተን 16 ነጥብታት ዝሓዝናየና ክንከይድ፣ ካብኡ ገለገለ ሓደ ሓደ እውን ክህልወና እዩ ክንቅፅል ማለት እዩ። ግርም። Alright, let's get it with that. So መጀመርያ ከምኡ ዝበልና እንታይ እዩ ፓሲቭ ኢንካም ዝበሃል? እስኪ ንእሽተይ ብዛዕባኡ ክንዛረብ። ፓሲቭ ኢንካም ዝበሃል ንሕና ጉልበትና በቃ ጉልበትካ ወይ ግዜኻ ሲ ብዙሕ ኣብኡ ዘይትጥቀመሉ፣ just ብኢንቨስት ትገበርካዮ ገንዘብ መበገሲ ትጥቀመሉ ኣለኻ ንገሊኡ ትረኽቦ እቶት ማለት እዩ። So እዚ ፓሲቭ ኢንካም ክበሃል ከሎ እዚ ሬቨኑ ወይ ከዓ እቶት ንረኽቦ ካብ ሓደ ኢንተረስት ወይ ከዓ ሴቪንግ፣ ካሽባክ ንረኽቦ ወይ ከዓ ሪዋርድ፣ እዚ ኩሉ ማለት እዩ። On a credit, renting out ዝኾነ ፕሌስ ኣካሪኻ ዝርከብ እቶት እዩ። ብሕፅር ዝበለ ጉልበትና ካይሃለኸ፣ ሰዓትና ኣብኡ ካይሃለኸ ዝፍጠር ወይ ከዓ ዝርከብ እቶት እዩ። እዚ according IRS, International Revenue Service፣ እዚ ናይ USA ማለት እዩ። ብውሕዱ less than ልዕሊ 10፣ ትሕቲ፣ ሶሪ፣ ትሕቲ 10 ሰዓት ኣብ ሰሙን እንድሕር ስፐንድ ጌርካ ኣላ ኣብታ ዘወፈርካያ፣ ክንመፅእ ኢና፣ እዞም 16 ኣዝዮም ኣገደስቲ እዮም፣ ከም ፓሲቭ ኢንካም ይሓስባ። ምክንያቱ እታ ቢዝነስ ራን ትገብር ኣላ፣ ንስኻ ግን on average ዋና ኮንካ ከባቢ 10 ሰዓት እንድሕር ኣብኣ ኣሊኻ ኮንካ they call it passive income ማለት እዩ። So እንታይ እዩ ዝብሎ ኣብ IRS ዳታ? Material participation እዩ ዝበሃል። ስለዚ ብእንግሊሽ material participation ይበሃል፣ ግን ብቅልል ዝበለ ከባቢ 10 ሰዓት እንድሕር ጥራይ ትሕልፍ ኣሊኻ ኣብ ሰሙን ኣብታ ቢዝነስ ዲኻ ትብላ ዋላ ካልእ፣ ወይ እውን ልዕሊ 550 ኣዋርስ ኣብ ዓመት ማለት እዩ፣ ንሳ እንታይ ክብልዋ? ፓሲቭ ኢንካም። So ፓሲቭ ኢንካም ከዓ ከምኡ ዝበልናዮ just ንስኻ ካልእ ጉዳይካ እንዳረኸብካ ትረኽቦ እቶት ማለት እዩ። So እንታይ እዩ እዚ ፓሲቭ ኢንካም ንብሎ? So እዚኣ ንልኩም ካብ according ጎግል ተረኽበ ማለት እዩ። ፓሲቭ ኢንካም ዝበሃል ኤርን ትገብሮ ገንዘብ ኮይኑ ካበይ? ካብ ሬንታል በል፣ ካብ ዝኾነ ፓርትነርሺፕ ሊሚትድ በል፣ ካብ ኢንተርፕራይዝ በል፣ which is a person is not active involved። እቲ ንስኻሲ ሙሉእ ሰዓትካ ሙሉእ ናተ እዩ ኣይትብሎን ኢኻ። ንኣብነት ከምዚ ንሪኦ፣ ኖ፣ ኣነ like ትራክ ድራይቨር እየ ክንብል ኢና። ትራክ ድራይቨር ሲ ንስኻ ኣብታ ትራክ ድራይቨር ኣለኻ፣ right? Day and night ኣለኻ። So ንስኻ ኣክቲቭ ኢንካም ኢኻ ትገብር። እንድሕር ንስኻ እንታ ትራክ ድራይቨር ኮንካ ንእሽተይ ፕሮፐርቲ እንተሊሃካ ብደገ ተቒላ ተኻርያ ተእቱ ማለት እዩ ወርሓዊ፣ ንሳ ኸዓ እንታይ ትበሃል? ፓሲቭ ኢንካም ትበሃል። ካልእ ዝኾነ ዲቪደንድ እንተሊካ ኸዓ ንሳ ኸዓ ፓሲቭ ኢንካም። ሕጂ ናብቶም 16 ዝሓዝናዮም ክንመፅእ ኢና። መጀመርያ ነዚ ፓሲቭ ኢንካም ንኸተምፅእ ሓደ you can start your own፣ ባዕልኻ እውን ክትጅምሮ ትኽእል ኢኻ። ምክንያቱ ገሊኡ ኣዝዩ ሃይ ዝኾነ ገንዘብ ከድልዮ እዩ፣ ገሊኡ ከዓ ሎው ዝኾነ ገንዘብ ከድልዮ እዩ። It doesn't mean so ገሊኡ ብዙሕ ገንዘብ ዘድልዮ ኣሎ፣ ገሊኡ ከዓ ውሕድ ገንዘብ ጌርካ ትጅምሮ ኣሎ፣ ገሊኡ ከዓ ዚሮ ማኒ ትጅምሮ ኣሎ። ናብኡ ኣብነታት ክንመፅእ ኢና። ስለዚ ባዕልኻ ክትጅምሮ ትኽእል ኢኻ፣ ወይ ከዓ ቢዝነስ ዝነበረ ከዓ ክትገዝኦ ትኽእል ኢኻ። Two ways። ተደሊኻ ባዕልኻ ክትጅምሮ ትኽእል ኢኻ፣ እንድሕር ንስኻ ተመራሚርካ ወይ ከዓ ክኢላ እንተኾንካ ነቲ ነገር ተፈሊጥካዮ፣ ወይ ከዓ እንድሕር ነይሩ ከዓ ገዚእና እንድሕር ጀሚርናዮ ከዓ እንድሕር ቀፂልናዮ ከዓ that is passive income። እዚኣ ክትሕዝዋ ግን ዳታ ኣለዎ፣ ሕጊ ኣለዎ። On average ከባቢ 10 ሰዓት ክሰርሕ ኣለካ ኣብ ሰሙን ማለት እዩ። ስለዚ 10 እንድሕር 52 ሰሙን ኣለዋ ኮይነን ኣብ ዓመት times 10 እንድሕር ጌርና like about 520 ማለት እዩ። So እዚ ይኸውን ኢኻ ክትሰርሕ ዘለካ ሰዓት ማለት እዩ። Passive income ኢሎም ይኣምንሉ። ናቱ complicated ዝኾነ ታክስ ኣለዎ፣ ኣከፋፍላ ኣለዎ፣ ካልእ ካልእ ኣሎ፣ ጠቕምታት ኣለዎ። ስለዚ just simple ናብኡ ካልእ ግዜ ኣብ ግዜ ናይ ኣድቫንስ ኮና ናብኡ ክንበፅሕ ኢና ድሓን። So ሎማዓንቲ ንሪአን እቲ passive income ideas ማለት እቲ ቢዝነስ ኣይዲያታት ኣየናይ እዩ? ብዙሕ ግዜናን ጉልበትናን ካይተጠቀምካ ዝርከብ እቶት ንግዲ ሓሳብ ኢና ኢልናዮ ዘለና። ናይ ንግዲ ሓሳብ ሲ እንታይ እዩ? ካብቶም 16 ኢና ክንጠቅስ። እዞም 16 ኣሕዋት ኩሎም ዲቴይል ኣይገልጾምን ሕጂ፣ just 16 ናምበር ክሪአኩም እምበር፣ ምክንያቱ one by one ኣርእስቲ ክንከዶም ዝግብኣና እዩ። ሓደ ብሓደ እቶም ኣርእስቲ ክንከዶም ስለ ዝኾንና just ንስኹም ሂንት ክህበኩም፣ ከባቢ 16 ኣለዉ እዚኣቶም። ካልእ እውን ኣለዉ ማለት ሲ ምሳና ምስቲ ናህና ባህሊ ምስ ሓበሻና ምስ ገለ መለ ዘይበፃሕናዮም ነገራት እውን ብዙሓት እዮም። ግን ገለ ካብኦም ክንገብሮም ንኽእል ኢና ኢለ እየ ሶርስ እንዳገበርኩም ፅኦም ዘለኹ ማለት እዩ። እዚኦም ግን ዲቴይል እንታይ እዩ እቶቶም፣ እንታይ እዮም፣ ክንደይ እዩ፣ ከመይ እዩ ገለ መለ፣ እዚ ኣብ ቀፃሊ ኢና ክንሪኦ ሓደ ብሓደ። So ንኣብነት ቁፅሪ 1 vending machine። Vending machine ትሪእዎ ንኹም ኣብ ገለ ትኸዱ ከባቢ ኣየርፖርት ኣሎ፣ ኣብ ዝኾነ ዓበይቲ ሾፒንግ ሞል ኣሎ። ኣብኡ ኮፍ ኢለን ዘለዋ ማሽንን ሶዳ ዘለወን መግቢ ካንዲ ወዲ ካንዲ ዘለወን ንሰን ትሪእወን ዶ? ንሰን ዝኾነ ሰብ ክገብረን ዝኽእል እዩ። ኤርያን ሎኬሽንን ሾፒንግ ሞልን ወይ ከዓ ኣበይ ናይ ሲቲ ዘፍቅዱልካ ኣብዚ ሞር ፖፑሌሽን ዝርከቦ ንሰን on average ገንዘብ ፅቡቅ ዘእትዋን እየን። ሰርች እንዳገበርኩ ስዲነዋይ ኣብ ኣንስ ከባቢ 300 ስጋብ 400 ካብ ሓንቲ ቨንዲንግ ማሽን ክትእቱ ትኽእል ኢኻ ፕሮፊት ዝብል። እንታይ ዘድልየካ ነታ ቨንዲንግ ማሽን ንስኻ ክትገብራ? ከመይ እዩ፣ እንታይ መስል፣ ኣበይ እዩ፣ ገለ ድሓን ቀስ ኢልና ክንጠቕሶ ኢና። እንታይ ዘድልየካ? ከባቢ 10 ሰዓት ከይድካ ክትእትወላ ኢኻ። ሶዳ ድዩ ዘድልያ ዋላ ናይ ቺፕስ ወዲ ቺፕስ ተኮይና ከዓ ከይድካ ክትእትወላ ኢኻ፣ ክተፅርዮ ኢኻ፣ ክትውልውሎ ኢኻ፣ ገለ መለ ክትነጋግፋ ኢኻ። ሜንተናንስ ዘድልያ እንድሕር ኮይኑ ሜንተናንስ ገብራ። That's all። እተን 10 ሰዓት ከተኽለኒ ኢኻ ማለት እዩ። ቁፅሪ 1 ግን ብዛዕባ ብዙሕ ክንመፅእ ኢና። ቁፅሪ 2 ATM ማሽን። ATM ኩልኹም ኣብ ትኸዱ ዓበይቲ ግሮሰሪታት ትርእዩ ወይ ንእሽተይ ሾፒንግ ትርእዩ ATM ማሽን ኣላ። ከይድካስ ካሽ ገንዘብ ተውፅኣላ ማሽን ኣላ። እዚ on average per transaction ሓደ ሰብ እንድሕር ሓንቲ ትራንዛክሽን ገይሩ 2 ቅርሽን 50 ትኽፈል ንስኻ። እንታይ ኢኻ ነዚኣ ትመልኣ? ገንዘብ ጥራሕ ኢኻ ትመልኣ ካሽ። ገንዘብ ተእትወላ ነዚ ATM እዚ ገንዘብ ምስ ኣእተኻላ እንድሕር ኣነ ከይደ let's say ኣብ ስቶር ንበሎ ሓደ ዓብዪ ስቶርስ ትኣቱ እሞ ግሮሰሪ ዘለዎም ሓበሻ ዋላ ንበሎም ኣብኦም ንኩሎም ክትሕዞም ትኽእል ኢኻ። ሓንቲ ATM ኣብዚኣ ኮፍ ክብል እየ ትብሎም። ኦኬ እንታይ እያ? ኣነ 2 ቅርሽን 50 ክወስድ እየ ንዓኻ ቅርሺ ክወስድ እየ ክትብሎ ትኽእል ኢኻ። It doesn't matter። ናይ ባዕሉ ስምምዕ ኣሎ ኣብነት እየ ዝብል ዘለኹ። ስለዚ ነዚኣ እንታይ ትገብራ ኣለኻ ንስኻ? ካሽ ጥራሕ ኢኻ ፊድ ትገብራ፣ ካሽ ኢኻ ተእትወላ። ስለዚ ኣብ መዓልቲ እንድሕር 20 ገይሮም ሲ on average እንድሕር 2.5 ኣርቢሕካዮ just yeah ክንደይ ትገብር ኣለኻ? 20 ሰብ እንድሕር ኮይኖም ማለት ናብ like ጀነራል ልዕሊ 20 ቅርሺ 30 ቅርሺ ከተእቱ ኢኻ ማለት እዩ። 30 ቅርሺ on average ተእቱ ኣለኻ። So 30 ቅርሺ እንድሕር ኣርቢሕካዮ ከዓ yeah እዚ too simple ዝኾነ ኢንካም እዩ። እቲ ATM ክትካረያ ትኽእል ኢኻ፣ ክትገዝኣ እውን ትኽእል ኢኻ። እታ ማሽን ንሳ ማለት እዩ። ብዛዕባ ዲቴይል እውን ክንመፅእ ኢና። Very ማለት ስቲል ኩልናስ ንፈልጦ ኢና ATM፣ እቶም ቢዝነስ ዘለዎ ስሞል ቢዝነስ ንሪኦ ኢና። ዘይትፈልጥዎም ካምፓኒ እዮም ኮፍ ኢሎም ዘለዉ ኣብኡ። ራይት? ንዓኹም ንእሽተይ ይህብኹም። ንሳ ክትገብራ ትኽእል ኢኻ ባዕልኻ። እታ ATM ክትገዝኣ ክብርቲ ኣይኮነትን። ገዚእካ ንስኻ ኮፍ ተብላ እንታይ ትገብረላ ጥራይ? ገንዘብ ጥራሕ ኢኻ ተእትወላ። ስለዚ on average ካብ 2 ቅርሽን 50 just 3 ቅርሺ እንተኸቢርካ ተባሂልካ ትራንሳክሽን ገንዘብ ናባኻ ይመፅእ። እዚ ቁሩብ እንታይ ክኸውን ኣለዎ? ኣብዚ ንእሽተይ ዲቴይል እንከይድና ኣብቲ ናይ ባንኪን ማኒ ላውንድሪ እቲ ካሽ ፀልዎ ስለ ዝኾኑ ቁሩብ ምስቲ ባንክታት ፍልይ ዝበለ ባንክ ክትገብር ኣለካ። ናይዚ ATM ማሽን ተሊካ ምስ ኖርማል እዘን ዓበይቲ ባንክታት ድዩ ምስቲ ቢዝነስካ ገለመለ ተተኣሰር ክኸውን የብሉን። ATM they don't like it። እተን ዓበይቲ ባንክታት ማለት እዩ። So yeah ክንመፅእ ኢና ቀስ ኢልና። ሳልሳይ ክሬዲት ካርድ ፕሮሰሰር ማለት ስሞል ቢዝነስ ዘለኩም ትፈልጥዎም ወይ እውን ትራክ ድራይቨር ድዩ ካልእ ካልእ እውን ትፈልጥዎም ወይ እውን ዝኾነ ሰብ ፈልጣ እዩ። እታ ክሬዲት ካርድ ንሕና ነእትዋ ንሳ ኣብ ግሮሰሪ ከይድና ድዩ ኣብ ካልእ ትካል ከይድና ድዩ ኣብ ማሽን ነእትዋ ራይት? ኣብታ ንጥቀመላ ማሽን ናታ ፕሮሰሰር ክትከውን ትኽእል ኢኻ። ሲምፕል ናታ ፕሮሰሰር ክትከውን ትኽእል ኢኻ። So ንኣብነት ATM ተሊሃካ ነዚኣ እውን ክትሕዛ ትኽእል ኢኻ ክልቲአን። So ኣብዚ ከዓ almost about 3% ትኸውን ኢንተረስት ተመላሲ ኣለካ ገንዘብ። ተመላሲ ክብለካ ከለኹ 3% ንዓኻ ይኸውን ማለት ኣይኮነን። 3% ነቶም ናይቲ ዲስካቨር ናይቶም እንዳ ክሬዲት ካርድ ፕሮሰስን ገንዘብ ክኸይድ እዩ፣ ናባኻ ክኸይድ እዩ። So እዚ ከዓ ካብ ሓንቲ 50 60 ሽሕ ገለመለ ግሮሶ ትሸይጥ እንድሕር ኮይና just you can get it about 300 400 500 ዲፐንድ ማለት እዩ። ኣብዚ ከዓ ክትረክብ ትኽእል ኢኻ። ሓደ እዚ ከዓ ሲምፕል ምስ ተኸልካያ እዚ ጉዳይ እዚ ቁሊሕ ኢልካ ዘይትሪኦ ማለት እዩ። ራብዐይቲ ላውንድሪሜት ትፈልጥዎ ኢኹም ኣሕዋት። ላውንድሪሜት ኮይንስ እየ ዝብል ዘለኹ ኣምና እቲ ካልእ ኣይኮነን። እዚ ባዕልኻ ከድካ ትሓፅቦ ክዳውንቲ ጌርካ ትገብሮ ኣይኮነን። እዚ ብኮይን ትሰርሕ ብሓፃውን ትሰርሕ ማለት እዩ። እሳ ከዓ እዚኣ ገንዘብ ከድልየካ እዩ ክትገዝኣ ኣለካ ማለት እዩ። ወይ ከዓ ባዕልኻ ቦታ እንድሕር ኣሊካ እዚ ኩሉ ዲግ ጌርካ ፍሒርካ ገለ መለ ቁሩብ ናይ ላውንድሪስ ኣለዎ ምስቲ ኢንቫይሮንመንት ዝተሓሕዝ ነገር ኣለዎ ቁሩብ ክብሪ ማለት እቲ ሪኳየርመንቱ እንተተተኺላ ግን ሲምፕሊ እተን ማሽን ሓሙሽተ ድን 10 ድን ንዐን ተኺልካ ነዚኣ እቲ ኩሉ ሻምብቆታት ዝኸይድ እቲ ረሳሕ ማይ ድዩ ናብኡ ዝኣቱ ካብ ኩሉ እቲ ኦይልስ ምስኡ ዝኸይድ ኣሎ ንሱ ነቲ ኢንቫይሮንመንት ኣዝዩ ሓደገኛ እዩ። ኢንቫይሮንመንታት የባላሽ እዩ። So እዚኣ ኸ ጌርካ ሓንሳብ ተኺልካ ሓንቲ ማዕፆ ዕፅውቲ ክፍት እንድሕር ጌርካ ኣላ ኸ ኣሰት everybody can just መፂኦም ሙሉ መዓልቲ ክትውዕል ትኽእል እያ። ሽዑ ምሸት መፂኻ ጥራሕ ኢኻ ክትዓፅዋ ሆምለስ ክትሓድሩላ እታ ገዛ ማለት እዩ። ያ ማናጀር ክትገብር ትኽእል ኢኻ። እቲ ማሽን ተተባላሻ ክተብል ትኽእል ኢኻ። Stay on and off ክትከውን ትኽእል ኢኻ ኣብኡ ማለት እዩ። ስለዚ ኢዚ ክትገዝኦ ትኽእል ኢኻ፣ ክትጅምሮ እውን ትኽእል ኢኻ። መስሎ ክትገዝኦ እውን ክቡር ኣይክኸውንን እዩ ማለት እዩ። እዚ ላውንድሪሜት ከዓ ፅቡቅ ገንዘብ ዝርከቦ እዩ ማለት እዩ። ሓምሻይ እዚ ናይ ሪል ስቴት ሬንታል ፕሮፐርቲ ኢና ዘለና። እዚ ገንዘብ ዘድልየካ እዩ። እዚ ገንዘብ ዘድልየካ እዩ። ሪል ስቴት ሬንታል ፕሮፐርቲ ክንብል ከለና ጀስት ሓንቲ ሩም ግዛእ፣ ሓንቲ ኣካርያ፣ ሞርጌጃ ከፊላ ዲ ካልእ ከፊላ ዲ ካልእ ከፊላ ዲ ጀስት ንኣቨሬጅ ክንደይ ካብ 300 ቅርሺ ንላዕሊ ተእትወልካ ክትከውን ኣለዋ። That is you have 3 months. So ኣይትደልያን ኢኻ፣ ኣይትሪኣን ኢኻ። ማናጀር ክትከውን ትኽእል ኢኻ፣ ሓላፊ ናይታ ገዛ ክትከውን ትኽእል ኢኻ፣ ወይ ከዓ ንማናጀር ክትቦ ትኽእል ኢኻ። ኣይትፈልጣን ኢኻ እታ ገዛ። ሲምፕል። እዚ እንታይ እዩ ዘድልየካ? ንስኻ ሜቢ ንሓንቲ ዳውን ፔመንት ሜቢ ናይ 50 ሽሕ ኣከባቢ ከድልየካ ክእል እዩ ዳውን ፔመንት ክትገብር ማለት እዩ። እዚ ከም ወይ ዝንብሎ ዘለና ፓሲቭ ኢንካም ማለት እዩ። So ነዚ ክትበፅሖ ቁሩብ ገንዘብ ንእሽተይ የድልየካ። ላውንድሪሜት ክትበፅሖ ቁሩብ ንእሽተይ የድልየካ። እዚ ከም ዝበልናዮ ግን not big money ንኣብነት ማለት እዩ። ሻዱሻይ ሰልፍ ስቶሬጅ ፋሲሊቲስ። ኣሕዋት ትሪእዎ ኢኹም እዚ ናይ ስቶሬጅ ፋሲሊቲ። ኦፍ ኮርስ ከም ሓበሻ ብዙሕ ዓይነት ጥቀመሉ ኢና፣ ምስ ኢልና ምልእ ነብሎ ገዛውትና ድዩ ጋራጅና ድዩ ገለ መለ። So ብጣዕሚ ፃዕዱ ይጥቀምሉ እዮም። ብጣዕሚ ናይ ንብረት ክቡር ንብረት፣ ሓደሽቲ ንብረት፣ ካልእ ካልእ ንብረት ኣብኡ ሴቭ ዝገብርዎ ስቶር ዝገብርዎ ብዙሕ ሰብ እዩ። So ሰልፍ ስቶሬጅ ከዓ ንክትገዝኦ ገንዘብ ቁሩብ ከድልየካ እዩ። ንክትጅምሮ ድሓን ገርፎ ኢና ንክትገንዘብ ንክትገዝኦ ዲፐንድ ኤራ ቁሩብ ገንዘብ ከድልየካ እዩ። እዚ ከዓ ሓንሳብ ምስ ተኸልካዮ ኮፍ መሰበልካዮ ናይ ሰኪሪቲ ኣለዎ። ነታ ልክዕ ከምዚ እታ ፓርኪንግ ናይ ሎት ናይ ዞም ትራክ ድራይቨርስ ትፈልጥዋ ከምኣ እያ ልክዕ። ዝኾነ ሰብ እታ ማሽን ትኽፈት፣ እታ ማዕፆ ትኽፈት፣ ኣትዩ ከይዱ ዘድልዮ ንብረቱ ይወፅእ የብል ይዓፅዋ ከዓ ላክ ይገብር ማዕፃ። So ያ ሜቢ ሰኪሪቲ ከድልየካ ይኽእል ካልእ ካልእ ተወዲኣ ንስኻ እዚ ኢንቮልቭ ኣይትገብረሉን ማለት እዩ። ሻድሻይ እዚኣ ምስቲ ሪል ስቴት ክትከይድ ትኽእል እያ። ጀስት ኢቨንት ናይ ኢቨንት ወይ ከዓ ቱልስ ሬንታል ክንብል ከለና ለሰይ ኮራስ ይሃልወካ ንስኻ ብዙሕ ኮራስ ይሃልወካ መርዓ ይሃሉ ናይ መን ሽሙ ኮሚኒቲ ንበሎ እዚ ነገራት ተሊካ ዝካረ ሲምፕል ንጀምሮ ዋላ ከበሮ በል ካልእ መሳርሒታት በል ካልእ ምሽ ኣለካ መሸላለም በል ናይ ዳስ ዲ ናይ መርዓ ዲ ናይ ገለ ዲ ዝገብሮ እዘን ንፉዓት ኣሕዋትና ሸለምቲ ገለ መለ ልክዕ ከምኡ ማለት እዩ። ሓደ ኢቨንት እቲ ኢቨንት ንባዕሉ እቲ ቦታ እውን ናይ ክትሕዞ ትኽእል ኢኻ። So እዚ እውን ንባዕሉ ፓሲቭ ኢንካም እዩ። ቁሩብ ገንዘብ ከድልየካ ናብቲ ኢቨንት ክበፅሕ ካብ ግን ቱልስ መሳርሒታት ከዓ ኮራሲ በል ካልእ መሸለም በል ናይ መርዓ በል ባህላዊ በል ኩሉ ኮታስ ዘድልየካ ነገራት እንድሕር ኣብ ገዛኻ ተዓቂብካዮ ፀኒሕካ then ንሱ ከዓ ከተካሪ ትኽእል ኢኻ። So simple እዚ። ሻምናይ to create a course. Create a course ክብል ከለኹ let's say ንስኻ ንበሎ like let's say ኣነ ነዚኣ ናይ ባዕለይ ኮንተንት ገይረ ክሬት ይገብራ እምህር ኣለኹ ማለት እዩ። ፊዚክስ እንድሕር ኣነ ተማሂረ ኮይነ ፊዚክስ ናይ 10 ክፍሊ ኣብኡ ሴት ክገብሮ ክእል እየ ክብል ይኽእል እየ ወይ ከዓ ናይ 11 ክፍሊ ገለ ገለ ኮታስ ናይ ደስ ዝበለኒ ኮንተንት ክሬት ገይረ ኣብ ዕዳጋ ኣብዕሎ ይሸጦ። So ከምዞም ንኣብነት ሕጂ ትሓትኹም ስታክ ማርኬት ኣለካ ድዩ ሽየጥ ፕራይቨት ኣለካ ድዩ ብዛዕባ ሪል ስቴት ኣለካ ድዩ ኮርስ ኣለካ ድዩ ካልእ ካልእ ኣለካ ድዩ ኢልኩም ትዛረቡ ኣለኩም። ሲምፕል ኣነ ዝፈልጦ እየ ዝዛረብ ዘለኹ። So እቶም ካልእ ካልእ ከዓ ንበሎም ብዝተፈላለየ ዓይነት ፊልድ ተምሃሩ ከዓ ብዙሕ ዓይነት ከምኡ ገይሮም ኮርስ ዝኾነ ክሬት ክገብሩ ይኽእሉ እዮም። Like motivational speakers, right? Personal development ዝምህሩ ኮታስ ኩሉ ነገር ዝገብሩ ከዓ እዚኦም ከዓ ክሬት ኮንተንት ትሕዝቶ ዘለዎ እንድሕር ኮይኖም ከዓ ነቲ ኮርስ ዓሺጎም ይሸጡልካ ከዓ እዚ ከዓ ማለት እዩ። ሻምናይ። So ታሽዓይ እዚ ፍሊፕ ፕሮዳክትስ ይበሃል። እዚ ፍሊፕ ሪቴል ፕሮዳክትስ እዚ ቨሪ ኢዚ። ሶ እንታይ ክትገብሮ ትኽእል ኢኻ? እዚ ንስኻ ብሎግስ ሓደ let's say ንብረት ካብ you know ካብ ኣማዞን፣ ሶሪ፣ ካብ ንብረት ካብ ወልማርት ገዚእካ ኣብ ኣማዞን ፖስት ትገብር። ሶ ኣብቲ ኣብ 5 ቅርሺ ሴል ኮላ እንተገዚእካ ኣብቲ ኣብ 10 ቅርሺ ክሸጣ ትኽእል ኢኻ። ኣለዉ ስፔሻሊ ገለገለ ዩቱበርስ ይርኤ እዚ ይሰርሕዎ እዮም፣ ናይ ሓበሻ ፕሮዳክት ዝመሳሰል። እዚ ከዓ ካብኡ ከዓ ክትገዝኦ ትኽእል ኢኻ። እዚ ፍሊፕ ሪቴል ፕሮዳክትስ ቨሪ ኢዚ። ካብ ኢትዮጵያ ድዩ በርበረ ድዩ ካልእ ካልእ ድዩ ትርእዩ ኢኹም ሰባት። እዚ ከዓ ኖርማል ዓሽጎም ወንዳ ዓሻሽጎም ከዓ ይጥቀሙ እዮም። ዓስራይ ብዙሕ ልምዲ ኣይኮነን፣ ግን ከም ልምዲ ክኣቱ ዘለዎ ኣብ ሕብረተሰብና እዩ። ንሓደ ሰብ ኣለቅሓኒ 10,000 20,000 እንተልካዮ ራእይዎ ሕጋዊ ክኾነልካ ኩሉ ነገር ይኾነልካ። ኦኬ 20,000 ደሊኻ ኣለካ እንድሕር ኮይኑ ንስኻ ኣምላኽ ዝሃበካ እንድሕር ኮይኑ ፈጣሪ 20,000 ኮፍ ካብ ዝብል ኦኬ ህንካ፣ ግን ኣን ኣቨረጅ ክንደይ ክፈለኒ? 6%፣ ራእያ 6% ክፈለኒ። ንክንደይ? 2 ዓመት፣ 2 years፣ whatever ከም ስምምዕካ 3 years። So እታ 6% ግን it's just ኣከፋፍልኣ ከምዚ like ተኣሽሙ ከም ትከፋፍልኣሲ ከምዚ 6% ብሲምፕል ክትከውን የብላን። ሲምፕል ኢንተረስት ኣይኮነትን እዚኣ፣ እቲኣ ኮምፓውንድ ኢንተረስት ትኸውን ኣለዋ። So ኮምፓውንድ ኢንተረስት ክብል ከለኹ 20,000 እንተሂብካዮ ብ6%፣ ኦኬ ሎሚ ምስ ሃብካዮ እታ ገንዘብ ድሕሪ ወርሒ ምኽፋል ክጅምረካ እዩ። So interest plus the money divided ን3 years፣ ን3 ዓመት መቒልካዮ፣ then he's gonna just cash out to you every month። ኣብ ወርሒ ከምዚኣ ከምዛ ናይ ሞርጌጅ ትኸፍላ ኢንተረስትን ፕሪንሲፓልን ኢንተረስትን ፕሪንሲፓል እንዳገበረ ከዓ ንዓኻ ክኸፍለካ ኣሎ። Just እዚ ሕጋዊ ፋይል ክትገብሮ ዘለካ ታክሲ እውን እዚ ማለት እዩ። ማለት ሲ ንስኻ ሓውኻ ይኹን ቤተሰብካ ይኹን ዓርክኻ ይኹን your money needs to work። At least እቲ ገንዘብካ ሲ ክኣቱ ኣለዎ ማለት እዩ። 20,000 ሂብካዮ ማለት ን3 ዓመት ን4 ዓመት ተጠቂሙሉ you just lose it። ንክገርመካ 20,000 ኣብ ዓመት 3% ድሕር ኣቨሬጅ ይጎድል ኣሊስ 9% ናይቲ ገንዘብካ ኢኻ ዳውን ኮንካ ዘላ። ጎዲሉ እዩ ዘሎ እቲ ገንዘብካ። ንሱ ተጠቂሙሉ ንሱ ዓብይሉ ኣሎ፣ ጎዲሉ ኣሎ። ስለዚ ስፔሻሊ ንቢዝነስ ዝገብር ድዩ ንካልእ ካልእ ሞያዊ ነገራት ዝገብር እንድሕር ኮይኑ ያ get it back ንስኻ። ምክንያቱ ካብ ባንኪ እታ 20,000 ክረኽባ እንድሕር ኮይኑ ኣን ኣቨሬጅ 9% 11% ክረኽባ፣ ራይት? ካሽ ክሳብ ዝኾነ ጥረ ገንዘብ ክሳብ ዝኾነ። ክንኡ ግን ንስኻ ኢንተረስት ዝወለድ ዘለዎ ክትወስድ፣ ካልእ ንተፀገመ ንሓመመ ንካልእ ካልእ እዚ ሂማኒቲ ስለ ዘለና ያ ፀጉም ክሳብ ዝኾነ ዓቕሚ ረኺብካ ብዘይ ኢንተረስት እንተሃብካዮ ሽግር የለን ማለት ሲ። እቲ just እቲ ገንዘብስ እንታይ ዓይነት ዘፍሪ ዘሎ ትፈልጦ ኣለካ። ሓደ ሰብ ኣለቂሕካዮ ንሓደ ትካል ክገብር ድዩ፣ ኣለቂሕካዮ ንሓደ ነገር ክገዝእ ድዩ፣ ኣለቂሕካዮ ንሓደ ኢንካም ናቱ መዕበይ ተለቅሖ እንድሕር ኣሊኻ get it ብሂማኒቲ። This is not ማለት ሲ ስስዕ ኣይኮነን እዚ፣ ምንም ምስ ስስዕ ዝተኣስር ነገር ኣይኮነን። Just at least እቲ ኢንፍሌሽን እቲ ናይ ዝቕባበ ካቨር ክገብረልካ ኣለዎ እቲ ገንዘብ። So እንታይ ይመስል ከመይ እዩ ሳምፕሉ ፎርም ገለመለ ሒዝና እውን ክንመፀ ኢና። እዚ just some ድራፍትታት ኣለኒ ናይ ገለ ሰባት ከምኡ ገይረ ነይረ። Like he's charging them 7% ቻርጅ ይገብሮ፣ 50,000 ለቂሖ 7% ቻርጅ ይገብሮ። It's good, yeah, it's good። እቲ በዓል ቢዝነስ ዝገዝእ ዘሎ ሕጉስ፣ እቲ ዝሃበኻ ሕጉስ፣ እንታይ ፀገም ኣሎ? ወርሓዊ ገንዘቡ ይድርብየሉ ኣሎ በብቁሩብ በብቁሩብ ን3 ዓመት እየን እታ ሳይን ኣግሪመንት ማለት እዩ። So I'm the witness። ፈሪሙ ላይ እታ ደብዳቤ እታ ወረቀት ተፃሒፋ እያ ተዳልያ እያ ፈሪሙ ይሂቦ ኣሎ። So እቲ ቢዝነስ ይዕቢ ኣሎ፣ እቲ ሓደ ከዓ ገንዘቡ ከዓ ይሰርሓሉ ኣሎ። ፒሪየድ። ኢንቨስት ገይርዎ ኣሎ። እቲ ፒር ቱ ፒር ለንዲንግ። ኦራይት፣ 11 እቲ ዲቪደንድ ስታክስ ተማሂርና ኢና። What ዲቪደንድ ስታክስ ማለት ዲቪደንድ ትረኽበሉ ስታክስ። Let's say ማክዶናልድስ፣ ቴስላስ ኣበይ ይሕሸካ? ቴስላ የብላን ንኣብነት ዲቪደንድ። ማክዶናልድስ እንድሕር ተዋፊርካ ክትረክብ ትኽእልካ ፐርሰንት፣ 4%፣ 5%፣ you know 3% according to ናቶም ኤርኒንግ ዝኸሰብሉ ካልእ ካልእ ማለት። So ንዓኻ ካሽ ተመላሲ ይመፀካ ማለት። ሕጂ እቲ ገንዘብካ ዝሰርሕ እቲ ኣብ ስታክ ዘዋፈርካዮ ገንዘብ ግሮው ዝገብር ዘሎ ኣይኮነ። ንሱ ፓሲቭ ኣይኮነ፣ ንሱ ፖርቶፊልዮ እዩ። Just that is different እዩ። ንሱ ካልእ ነገር እዩ ማለት እዩ። እዚ ግን ንስኻ always ካሽ ፍሎው ትረኽበሉ ማንዝሊ ነገር ኢና ንዛረብ ዘለና ንሕና ኣብዚ ኣሕዋት። ወርሓዊ ሲ ገንዘብ ትረኽበሉ ኢና ንዛረብ ዘለና። No invest in real estate እንድሕር ኢለካ ሲ invest in real estate doesn't mean እንድሕር ካሽ ፍሎው ዘይብለካ ኮይኑ ኮመርሻል እንድሕር ገዚእካ ሲ እንድሕር ካሽ ፍሎው ዘይብላ ኮይና like break even ትኸይድ እንድሕር ኮይና ያና ፓሲቭ ኢንካም ኣይኮንካን። So anything to get ወርሓዊ ይውሓድ ይብዛሕ፣ እዚ ኩሉ ክንብል ከለና 300 ወርሒ ክመፅእ ይኽእል፣ 400 ክመፅእ ይኽእል፣ ገሊኡ 500 ክመፅእ ይኽእል። ናብ በዓል ላውንድሪ ናብ ካልእ ካልእ ተኸድካ you know 6,000 5,000 ክትረክብ ትኽእል። It just depend እዩ ማለት እዩ። So small money ንእሽተይ ገንዘብ ማለት እዩ። So 12 okay, investing in high yield CD ወይ ከዓ saving account። So ልክዕ እያ investing in high yield saving CD ወይ ከዓ saving account። እዚ ከዓ on average ሕጂ ብሰዓት እዚ more like ልዕሊ 5% ኣከባቢ ትረኽቦ ኣለኻ። So that's it። ን12 ወርሒ እንተሂብካዮም ብ5% monthly ድኻ ትደልዩ at the end of the term, maturity date ድኻ ትደሊ whatever ንሱ ኣለካ፣ ተርም ኣለካ። ገንዘብካ ከዓ ወርሓዊ እናመፃ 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 ይኣትዋ ማለት እዩ። That's it። 13፣ rent out your home short term። እዚ Airbnb ንኣብነት ማለት እዩ። Let's say ንስኻ ቤዝመንት ዘለካ ገዛ ትኸውን፣ እቲ ቤዝመንትኻ ናፃ ይኸውን። ነታ ቤዝመንትኻ ማዕፆ ኣውፂኻ ድዩ ገለ ኣውፂኻ Airbnb ከተካርያ ትኽእላ። So yeah, it's legal እዩ። ኣብ ዘለናይ ዓዲ US it's legal እዩ። Airbnb ከተካርያ ትኽእልኻ። ቀዳምን ሰንበትን መፂኦም ኣብኣ ተዘናጊዖም ተቢሎም ክኸዱ ይኽእሉ እዮም። Just ክንደይ ኢኻ ቻርጅ ገብሮም? 300 ዲኻ፣ 400 ዲኻ፣ whatever። ዋላስ ቀዳም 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 እንተኸደት እንተተኻረየት ማለት እዩ። ዋላ ቀዳምን ሰንበትን ቀዳምን ሰንበትን ኤርያኻ ሎኬሽንካ let's say ኣብ ዳውንታውን ኤርያ ዘለኻ እንድሕር ኮንካ more wanted እዩ። ኣብ ጥቓ ናይ ኤርፖርት ኤርያ ተኸድካ እውን it's okay, more wanted እዩ። ኣገዳሲ ነገር እዩ ማለት እዩ። So ንዑ ተካርዮም መንእሰያት መፂኦም ተዘናጊዖም ኣዕሊሎም ፅፉፍ ትገብሮ ፅቡቅ ትገብሮ ኦንላይን ኢኻ ከተእትዎ። Yeah, short term ክትገብር። ሲንግል እንድሕር ኮንካ ከዓ እንታይ ክትከውን ትኽእል ኢኻ? ንስኻ ሰለስተ ቤድሩም ኣርባዕተ ቤድሩም ተሊካ ሓንቲ ሩም ንስኻ ክትብል ትኽእል። እቲ ካልእ ሸር ሩም ጌርካ ከዓ Airbnb ከተካርዮ ትኽእል። That's a lot of options, right? ብዙሕ ነገር እዩ ዘሎ ማለት እዩ። 14፣ you can create a blog or YouTube like what I do. Simple, it's me. ዩቱብ ኣነ ዝገብር ዘለኹ ማለት ወላ ይውሓድ ይብዛሕ I just get paid, right? ይውሓድ ክውሕድ ይኽእል እዩ፣ ግን long run ክበዝሕ እዩ። So እዛ ሕጂ ኮንተንት ዝገብራ ዘለኹ ፅባሕ ንግሆ እዛ ህዝቢ እዚኣ ክሪኣ እዩ። Then ድሕሪ ግዜ እውን ተኻልእ ሰብ ክሪኣ እዩ። ድሕሪ ግዜ እውን ተኻልእ ሰብ ናይዚኣ ሲ ትውሓድ ትብዛሕ ዋላ 2 ቅርሺ ትኹን ዋላ 5 ቅርሺ ትኹን ዋላ 3 ቅርሺ ትኹን ካብዚኣ ገንዘብ ኣታዊ ኣለካ። ሓደ እዚ ናንስቶፕ እያ እዛ ኮንተንት ንባዕላ ማለት እዩ። Of course ብዙሕ ክህልወካ ኣለዎ፣ ብዙሕ ሳብስክራይብ ክህልወካ ኣለዎ፣ ብዙሕ ቪወርስ ክህልወካ ኣለዎ፣ ምስ more money ክህልወካ ክእል። Just simple, we are talking is about 200 300 ቅርሺ ኢና ንዛረብ ዘለና። ሲምፕል ገንዘብ እዩ፣ nothing። So እዚኣ ሎማዓንቲ ሪኮርድ ዝገብራ ዘለኹ እዚኣ እንዳኸደት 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 እንዳእተወት ትኽእላ ክትከይድ እያ። So somehow እታ ዩቱብ እታ ቻነል ገለ ነገር ተዘጋጢማ ዋላ ገለ ነገር ተጋጢማ ተመሊስካ ትገብራ, right? Okay, ስለዚ just or ዝኾነ ካልእ ብሎግስ፣ yeah፣ ካልእ ፅሑፋት ኣሎ፣ ካልእ ካልእ ተማልኦ ብዛዕባ ደስ ዝብለካ ኮታስ ኣብ ትፈልጦ ድዩ ካልእ ካልእ ድዩ like ዌብሳይታት ፈጢርካ ብዛዕባኡ ትፅሕፍ። So ፎሎወርስ ክመፁካ ዝኽእሉ ክኸዱ ማለት እዩ። ዘየተኽዎ ኣሎ ንኩሉ ማለት እዩ። ንኣብነት like yeah መፅሓፍ ክትፅሕፍ ትኽእል ኢኻ። እታ መፅሓፍ ስኢላ እናሸጥካ ክትከይድ ትኽእል ኢኻ። ብዙሕ ነገር ኢኻ ክትገብር ትኽእል ኢኻ። ብዙሕ ኣድ ኢኻ ክትገብር ትኽእል ኢኻ። Just simple ፒክ ዝገበርኩ ማለት እዩ። 15፣ sell design and photography። ሕጂ ብዙሓት ይርእየ፣ ብዙሕ ፅቡቅ ፎቶግራፈርስ ኣለዉ፣ ዲዛይን ክገብሩ ዝኽእሉ ንፉዓት ይርኢ። ኣብዚ ኦንላይን ክርኢ ከለኹ ደስ ይብለኒ። ነዞም ስነ ጥበባውያን ድዮም ነዞም ክኢላታት ድዮም whatever ስኢሎም ገለገለ ናይ ሃንድ ኢሎም ከምፅዎ ከሎ it's very beautiful, right? I like it. So somehow ነዚ እውን ናትካ ናይ ሓደ ፎቶግራፈር ኦንላይን ሾፕ ክትፈጥር ትኽእል ኢኻ። Simple. Well, like it doesn't mean ንስኻ ወላ ሓንቲ ስእሊ ትሸይጥ ኣብ ወርሒ። Very good። ንስኻ እንታይ ከድልየካ? ምውዕዋዕ ከድልየካ እዩ፣ ምባል ከድልየካ እዩ። እንታይ ኣብ ገዛኹም ረኣይዎ እንዶ። ኣብ ገዛኹም ዝኾነ ቅርፂ ዘይብሉ ገዛ ሰብ መቸም የለን, right? ብሕልፊ ንሕና ከም ሓበሻ ብዙሕ ዓይነት ቅርፅታት ንደሊ ኢና፣ ብዙሕ ዓይነት ስእልታት ኣብ ገዛና ንደሊ ኢና። So ሕጂ ንሱ ዲዛይናት ማለት እዩ። ንስኻ ሲ ፅቡቅ ጌርካ ካልእ ኣምፂኻ ናይ ትፈልጦ ከባቢ ድዩ ንካልእ ካልእ ድዩ ፅቡቅ ስኢልካ ሃንድ ጌርካ ገለመለ ቆሪፅካ ግዜ ጥፊእካ ሰሪሕካ እንድሕር ከይዳ ፕሪንት ምስ ገበርካያ keep selling ክሽየጥ ትኽእል እያ ንሳ ማለት እዩ። ሻድሻይ፣ እዚ ምስ ኢንሹራንስ ዝተኣሰር set up annuities ማለት እዩ። እዚ ከዓ ምስ ኢንሹራንስ ዝተኣሰር እዩ። ኣብ ዝሓለፈ እውን ጠቂስናዮ ነርና ኢና። ኣጋጣሚ በዓል ኣማኑኤል መፂኦም ጠቂሶሞ እዮም። እዚ just ልል yeah ክትበፅሕ ትኽእላ ማለት እዩ። ብኢንሹራንስ ትረኽቦ ገንዘብ ኢኻ ማለት። So እዚ ካብቲ ፒክ ዝገበርኩ እዩ። It doesn't mean እዚ ጥራሕ ኣይኮነን ኣሕዋት፣ እዚ ጥራሕ ኣይኮነን እቲ ናይቲ okay፣ እዚ ጥራይ ኣይኮነን ነቲ what is this? Am I in the live? Okay። እዚ ጥራይ ኣይኮነን፣ ብዙሕ ነገር እዩ ዘሎ። ብዙሕ ነገር ካልእ እውን ክመፅእ ይኽእል እዩ፣ ካልእ ክፍጠር ይኽእል እዩ። ገለ ግን ካብቲ ኣነ ዝረኸብኮ ገለ just እዚ ክንገብር ንኽእል ኢና፣ ምስ ሞያና፣ ምስቲ ዓቕምና፣ ምስቲ ብቕዓትና ክኸይድ ዝኽእል ነገራት ኢለ ፒክ ዝገበርኩ እዩ እምበር list of passive income ኢልኩም እንድሕር ሰርች ጌርኩም you can give ገሊኡ 50 ከምፅኣልካ ይኽእል። So ናይ ባዕልኻ ምርጫ፣ ናይ ባዕልኻ ኣበይ ናይ ፊልድ ኣለኻ፣ እንታይ እዩ ዘድልየካ፣ ናበይ ክትከይድ ትኽእል፣ ብዙሕ ነገር ኣመራርፃት ክህልወካ ይኽእል። So overall እቲ ናይ passive income not big income ኣይኮነን። Mostly passive income small income እዩ፣ ንእሽተይ ኢንካም እዩ። ሕጂ ብዛዕባ ወርሒ 300 400፣ ብዛዕባ ወርሒ 500 600፣ ብዛዕባ ወርሒ እንተኸድካ 1000 ቅርሺ እዚና ዘላ። So in addition ብዙሕ ግድመር ከሎ መዓት ገንዘብ ማለት እዩ። እንታይ ኢና ዘለና? Let's say ሓደ ፓሲቭ ኢንካም ድሕር ከይካ ገሊኡ ግን ኣሎ ከምዚ ንኣብነት ፕሮፐርቲ ናይ ስቶሬጅ ዝበልናዮ ሕጂ ብዙሕ ኢንካም ዘእትውሉ ኣለዉ። ሰርች እንዳገበርኩ ሲ ሓደ ሰብሲ ብ492,000 ገዚኡ ስቶሬጅ ሲ ኣብ ዓመት 92,000 የእቱ። ካብተን ዓመት ወፃኢታት ናተን ናይ ሞርጌጅን ናይ ገሊኡን ከ ክንደይ ርእየ እስኪ? Almost 37,000። So think that he's not doing nothing። በቃ እሰን ኣብ ኣለዋ ተዓሽገን ሲ በቃ 492 ገዚእወን፣ ንዐን ከ ዳውን ፔመንት 50,000 ተሓቲቱ 50,000 ዳውን ፔመንት ገይሩለን። በተን 50,000 ንዐን ገይሩ ኦልሞስት ገንዘቡ ካሽ ትዝኸፈሎ እቲ ኢንቨስት ዝገብሩ ኣብ ዓመት መሊስዎ። ወላ ሓንቲ ከዓ ይገብረለን። 90,000 ከዓ ኣብ ዓመት የእትዋ እተን ትካል። ካብተን 90,000 ናይ ሞርጌጅ ካበል ናይ ሞርጌጅ በል ናይ ወፃኢታት በል ማናጀር ክነግረካ እዩ፣ ካልእ ካልእ ክነግረካ እዩ፣ ኩሉ ወፅእ ከባቢ 37። So ዝተረፈ that is on his hand ማለት እዩ። So simple ከምኡታት እውን ኣሎ፣ እቲ ክሪኤቲቭ ምኻን ማለት እዩ። So that's all ደቂ ዓበይቲ። Thank you so much። ምናልባት ካልእ፣ like yeah, Ford Motor 9.95, yes ፈጨ፣ thank you። So ብዙሕ ነገር ክንብል ንኽእልና። እዚ ግን ሓደ ብሓደ እውን ቀስ እንዳበልና እንታይ እዩ ብሕልፊ ኣብቲ በዓል ላውንድሪ ካልእ ካልእ ዝበልናዮም፣ ናይ ATM ዝበልናዮ፣ ናይ ቬንዲንግ ማሽን ዝበልናዮ ጀስት ኣበይ ክትረክብ ትኽእል፣ ኣበይ ክትግዛእ ትኽእል፣ ከመይ ይመስል ሓደ ብሓደ እውን ንሱ ቀስ እንዳበልና ከነምፃ ኢና። ትራክ ፓርኪንግ፣ yes, you're right። Yeah, ትራክ ፓርኪንግ ኣየምፃእኽዋን። Yeah, ትራክ ፓርኪንግ ሲ ኦልሞስት yeah ቁርብቲ ትራክ ፓርኪንግ ገለገለ ሰባት ንዕልልና ሎሚ እዚ በዓል ዳላስ ካልእ ካልእ ዘለኹም ከቢሩ እንዲ just kind of ኣዝዩ ሃይ ኮይኑ ኣሎ እምበር እስገድ ሕጂ ንሱ ትራክ ፓርኪንግ ሕጂ ኣዘ ግሩፕ ኮንካ 3 ሚሊዮን 4 ሚሊዮን 2 ሚሊዮን ገለ ዝብልዎ yeah ኣሎ። So ንሱ ዳውን ፔመንት ጌርካ yeah ብርክት ዝበለ ሰብ ኮይኑ ብጣዕሚ ከዓ እስኻ ሲምፕል፣ that's passive income too። ብሕልፊ ብኣ ፀግዕ ኢልካ ከዓ እንድሕር ናይቲ ጎማን ወዲ ጎማን መቀየር ኦይል ወዲ ኦይል ቼንጅ ከዓ እንድሕር ኣፀግዕ ኣቢልካ ኣላ ከዓ that's the best። ግን እሳ ኣይኖ ብዙሓት ኣለዉ ሓበሻ ዝበፅሕዋ ንዓ እዞም ዓቕሚ ዘለዎም ኢና ንዛረብ። ንሕና ኣብዚ ንዛረብ ዘለና ብዛዕባ ንእሽተይ ምጅማር፣ ንእሽተይ ምጅማር እንዳዓበና ምዕባይ እንዳኸድና ምኻድ ማለት። ማነ እዚ 200 ቅርሺ እያ፣ he's right ፋጨ። ማነ እዚ 200 ቅርሺ እንድሕር ሓደ በዓል ትራክ ትኸፍሎ ኣሊኻ፣ ሓደ በዓል ትራክ እዩ። So ክንደይ ትራክ እየን? Yeah, 80 100 እንድሕር ዝኾና ኮይነን just this is the money ማለት እዩ። እንድሕር 100 ፓርኪንግ ዘለዋ ኮይነስ this is a lot ማለት እዩ። So thanks guys፣ ክትነዊሕ የብልናን። Very important topic ክሳብ ዝኾነት እቲ ትሕዝቶ ኣይኮነን ኣገዳሲ ኣብዚ ዘሎ ሕጂ። እቲ ትሕዝቶ ፅቡቅ፣ ናይ ባዕልኩም ትሕዝቶ ክትፈጥሩ ትኽእሉ። እታ ቀንዲ ግን like ስራሐይ እንዳሰራሕኩ ናብራይ እንዳገበርኩ ትምህርቲ እንዳተምሃርኩ እንታይ ክገብር ኣለኒ? ኦንላይን ነገር ክሸይጥ ይኽእል ድየ? ካልእ ነገር ክባላሓት ይኽእል። እዘን ሽዑ you can move on። እንዳተሳእካ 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 እንዳተበገስካ ክትስእ ትኽእል ኢኻ ማለት እዩ። Okay፣ ሰላም ግዜ እንተሃሊካ እታ ናይ ግሩፕ 5 ቀዳመይቲ እቶም ኣርባዕተ ሰባት። Yeah, sure, Dan, let me answer this question። ሰላም ግዜ እንተሃሊካ እታ ናይ ግሩፕ 5 ብቀዳማይ እቶም ኣርባዕተ ሰባት ብድጋሜ ፈሪሞም ክትመልኡ ትኽእሉ ኢልካ ነርካ፣ ድገመላ ባ። Yeah, okay ዳኒ፣ እንታይ እዩ ሓሙሽተ ክህልውካ እዮም። እቶም ሓሙሽተ ሚኒማም ሓሙሽተ ናይ ግሩፕ 5 ከተዳለኻ፣ ካብቶም ሓሙሽተ እቲ ሓደ ኮኦርዲኔተር እዩ። እቶም ኣርባዕተ ካልእ ክገብሩ ይኽእሉ እዮም፣ ክደግሙ። ኣትሊስት እንታይ ኢላ ሕጂ ክሓታ ከለኹ ሰለስተ ግዜ ኣርባዕተ ግዜ ክገብሩ ሽግር ኣለዎ ድየ? ፀገም ኣይኮነን ኢላትኒ። ግን ኣትሊስት ክልተ ሰለስተ ካብኡ ንላዕሊ እንተዘይኮኑ ኢላ። ስለዚ እቲ ኮኦርዲኔተር እቲ ሓላፊ ንብሎ ካብቶም ሓሙሽተ ክትገብር ኣይትኽእልን ኢኻ። ንሶም እቶም ዝሰደድካዮም ኣባላት መፂኦም ናብዛ ዓዲ ምስ ኣተዉ ድሕሪ 90 መዓልቲ ንስኻ ክትደግም ትኽእል እምበር እቶም ዝሰደድካዮም ኣይገብሩን እዮም። ሶሪ፣ እቲ ኮኦርዲኔተር ኣይገብርን እዩ። እቶም ካልእ ኣርባዕተ ግን ክገብሩ ይኽእሉ እዮም። ባክግራውንድ ቸክ ካልእ ኣየድልዮምን እዩ። ኦልሬዲ በቲ ሓንቲ ባክግራውንድ ቸክ ተገይሩ ዘሎ ብኣ ክኾኑ ይኽእሉ እዮም። ግን ሜክ ሹር እቲ ካልእ ሪኳየርመንት ግን ኣብ ቦትኡ እዩ ማለት እዩ። ካብ 20 እስካብ 30 ሚኒት ፍልልይ ክህልወካ ኣለዎ። ብሓደ ሲቲ ብሓደ ስቴት ክትነብር ኣለካ። እዚ ኩሉ ግን ምስኡ ክህሉ ኣለዎ ማለት እዩ። ካልእ ምስ ኣብኣ ከለኹ ብቐዳማይ ዝሰራሕኳ ቪድዮ ነይራ ኣብቲ ኦንላይን ዘርእየኩም፣ ገሊኡ ኣንደር ሪቪው ኢሉ የርእየኩም ኣሕዋት። ምክንያቱ ኤዲት ኣይገበርክዎን እምበር ብዙሓት ሰዲዶምለይ ኣለዉ። ብስሞም ክረአ ይደለኽዎን ኣብዚ ኣንደር ሪቪው እቲ ኦንላይን ምስ ኣተኹም እቲ ምስ ረኣኹሞ እቲ ፕሮሰስ ዝብል your application submit ኢና ኢልና ወይ ከዓ your application certify ኢልና ሳልሰይቲ ምፅኦምለይ ኣለዉ ሰባት። እንታይ እዮም ኢሎምኒ? ኣንደር ሪቪው ዝብል ኣሎ። ሚንስ እቲ ቲም ሪቪው ይገብሮ ኣሎ እቲ ኬዝ። ሰለስተ ነገር ተወሳኺት እያ። ኣንደር ሪቪው እንድሕር ኣሊኻ ከዓ እስኻ ኦልሬዲ ሳብሚት ገይሩ፣ ኮምፕሊት ሳብሚት ገይሩ ኣብ ሪቪው ኣሎ። ሪቪው ይገብርዎ ኣለዉ። Then ሽዑ ሰርቲፋይ ክኸውን እዩ። So just one, two, three. ሳብሚት ጌርካ ኣለኻ፣ ከርእየካ እዩ። ሳብሚት ይብል ኣሎ። Your application is submitted. Case status ማለት እያ። Then under review. Under review ከዓ ኣብ ሪቪው ኣሎ፣ ይፍትሽዎ ኣለዉ፣ ይርእይዎ ኣለዉ እቶም ቲም ማለት እዩ። Then ሽዑ ሰርቲፋይ ከዓ ሰርቲፋይ ማለት እዩ። ካብ ኣይበፃሕኩን። Thank you እቶም ብውሽጢ ዝሰዱልና ማለት እዩ። ኣዝና ነመስግን። Alright, can I go please? 30 ደቂቃ ካብኣ ክትነዊሕ ይብላን። ኣብ ዝተፈላለየ ስቴት ክኸውን ድዩ? No, it should be ፋጭ ሓወይ፣ you gotta be in one state minimum. ኢፌክቲቭ ከምፅኦ ክእል ድዩ ደስ ሓወይ? No, no, no ዳኒ፣ ዋላ ሓንቲ ኢፌክቲቭ የብሉን፣ ሽግር የብሉን። እንታይ ድዩ፣ ኣይተብዝሕዎም ጥራይ። ከምዚ ምሽ ኣለካ፣ ስለ ዝፍቀደና ሊሚት ኣይሃቡናን እዮም። ስለ ዝፍቀደና እቶም ኣርባዕተ ሲ እንዳኸድና እንዳኸድና ስእልና ኣብ ብዙሕ ካይንገብር፣ at least ክልተ ሰለስተ ካብኡ ንላዕሊ ተዘይከድና ተመራፂ እዩ ማለት እዩ። እንደገና ከይዶም ኮኦርዲኔተር ክኾኑ ኣይክእሉን እዮም ኣብቲ ሓንቲ ግሩፕ ከዓ። Make sure ዝክርዋ እንድሕር ኮንኩም ሽዱሽተ ሰብ ሲ 20 ሰብ ከምፅኡ ይኽእሉ እዮም ኢለ ቪድዮ ሰሪሐ ነይረ። That means ንስኻ ኣብዚ ኣለኻ፣ እታ ኮኦርዲኔተር ኢኻ ንስኻ፣ እቶም ኣርባዕተ፣ ሓደ ሰብ ከዓ ኣብዚ ኣሎ ማለት እዩ። So ኩልና ክንደይ ኣለና? ሽዱሽተ ኣለና። So እዚ ኮኦርዲኔተር እዚ ኣብዚኦም ዘይኣተወ ሰብ በይኑ እዩ። So እቶም ኣርባዕተ ኩሎም፣ እዚ ከዓ ኮኦርዲኔተር እዩ። እቶም ኣርባዕተ ምስዚ ከዓ ክደግሙ ይኽእሉ ማለት እዩ። Very easy. Thank you. Love you all. I'll see you tomorrow with something. Thank you. Bye bye.